እግዚኣብሔር ኣቦ ብክርስቶስ ኢየሱስ ዝተኣሰረ ይኹን። ኩሉ ክብሪ ንስኻ ውሰዶ። ብጎይታ በኢየሱስ ክርስቶስ ስም ኣሜን። ጎይታ ይባረኩም። ኮፍ ክንብል ኢና። ሃሌሉያ። ብዛዕባ እዚ ኸዓ ጾምናን ኣብ ኣምላኽና ጸለና፣ ንሱ ድማ ሰምዓና። ዝሰምዕ ኣምላኽ፣ ዝምልስ ኣምላኽ እዩ ዘለና። ኣብ መዝሙር 115 ክዛረብ ከሎ ኣፍ ኣለዎም ኣይዛረቡን፣ እዝኒ ኣለዎም ኣይሰምዑን፣ ኣፍንጫ እውን ኣለዎም ኣይሽትቱን ይብለና። እዚኦም መን እዮም? ኣማልኽቲ ኣህዛብሲ ኩላቶም ኮንቱ እዮም ይብለና። እቲ ንሕና ነምልኾ ኣምላኽ ግን ዝሰምዕ ዝምልስ ኣምላኽ እዩ። ጎይታ ይባረኽ። እሶም እዚ ብምሉእ ጸሊናዮ። ሶኒ ብዛዕባ ምንታይ ጸሎት ነይሩ? ንኣምላኽ ዝሕዘናዮ ስለ ርእስናን ስለ ህዝብናን ብጣዖታት ብተፈላለየ መንገዲ ንእግዚኣብሔር ከም ህዝቢ እንታይ ጌርናዮ ኢና? ይሕዚናዮ ኢና እሞ ስለዚ ዝሕዘናዮ ነገር ተነሲሕና ኣብ ቅድሚ ኣምላኽ። ሰሉስ ድማ ብዛዕባ ቤተ ክርስቲያን፣ እዛ ዘለና ቤተ ክርስቲያን ከም ዘላቶ ዝዕግብ ነገር ኣይኮነትን ዘላ። ኣህዛብ ክትሽከም፣ ሓጥኣን ክትሽከም ዝግባእ ከም ዝግባእ ኣይኮነትን ዘላ። ኣብ መንጎና ዘሎ ደይ ምስማዕ ንርኣዮ። ስለ ማሕበር ኣምላኽ ድማ እንታይ ጌርና? ጸሊና። ረቡዕ ድማ ብዛዕባ መራሕቲ ሃገርና፣ ነታ ምድሪ ዝመርሕዋ ዘለዉ ፈቲና ጸሊና ካብ ኣምላኽ ዝተሰርዑ እዮም። እንታይ ክንገብር እዩ ዘለና? ብዛዕባኦም እና እንታይ ጌርና ጸሊና? ክጠፍኡ ክጸንቱ ይኾንና ንጸሊና። እንታይ ደኣ? እግዚኣብሔር ናብ ልቦም ክመልሶም ከም ዘለዎ ኮይኖም ከይጠፍኡ ክንጽልየሎም ቀኒና ማለት እዩ። ሓሙስ ድማ ብዛዕባ ህዝብና ሒዝና ጸሊና። እቲ ህዝብና ድማ ብሕጂ እዚ ዝሓለፈ መከራ ዘይኮነስ ብሕጂ ድማ ካልእ መከራ ከይመጽእ፣ ደም ምፍሳስ ከይመጽእ፣ ምጥፋእ ከይመጽእ ድማ ጸሊና። ዓርቢ ድማ እንታይ ጌርና? ኣምላኽ ንምድርና ካብ ዝተፈላለየ ነገር መጥቃዕቲ ድማ እግዚኣብሔር ክሕልዋ ጸሊና። ቀዳም ድማ ብዛዕባ ስደት ዘለዉ ህዝብታት፣ ንዓና ኣብ ስደት ወፂና ዘለና፣ ብዛዕባ ኣብ ስደት ዘለዉ ኤርትራውያን ጸሊና ማለት እዩ። ሎም መዓልቲ ሰንበት ድማ ነቲ ኩሉ ዝጸለናዮ እግዚኣብሔር ከም ሰምዖ ተረዲእና እንታይ ክንገብር ኢና መፂና ዘለና? ንእግዚኣብሔር ክንውድሶ። ኢየሱስ ጎይታ እዩ። ኣሜን። ቃል እግዚኣብሔር ክዛረብ ከሎ ኣብ ካልኣይ ዜና ኩሉ ሰዓት ንፈልጦ 7:14፣ እቲ ብስመይ እተሰመየ ህዝበይ ትሕት እንተበለ፣ ገጸይ እውን እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ይሰምዕ ኢሉ። ኣሜን። እንተ ኣርባዕተ እንተ ትሕት እንተበለ፣ እንተጸለየ፣ ካብ ክፉእ መንገዱ እንተተመልሰ፣ ገጸይ እውን እንተደለየ፣ ሽዑ ኣነ ካብ ሰማይ እንታይ ይገብር? ይሰምዕ፣ ሓጢኣቶም ድማ ይቕረ ይብሎም፣ ንምድሮም ድማ ይፍውስ። እተን ኣርባዕተ እንተ እንድሕር ደኣ ጌርናየን፣ እግዚኣብሔር ድማ ይሰምዓና፣ ይፍውሰና። ምድርና ከይተረፈ ድማ እንታይ ይገብራ? ነታ ምድሪ ይፍውስ። ጽቡቕ ዘርኢ ተብቁል። ኣብኣ ተወለዱ፣ ኣብ ክንዲ ትተፍኦም እንታይ ትገብሮም? ትመልሶም። ኢየሱስ ጎይታ እዩ። ስለዚ እንታይ ዝብለና? ከም ተሰማዕና። እቲ ብስመይ እተሰመየ ህዝበይ ክብል ከሎ እግዚኣብሔር ምስ ተጸለዩ ከም ሰምዖም እዩ ቃል ኣምላኽ ዝነገረና ዘሎ። ጎይታ ኢየሱስ ይባረኽ። እምበኣር ሎሚ እዝራ ኣብ ዝረኣናዮ ንእሽተይ ጽሑፍ እንድሕር ደኣ ርኢናሲ፣ ነቲ ንጉስ ሞጎስ ኣብቲ ንጉስ ምስ ረኸበ ጭፍራን ፈረሰኛታትን ሓገዝቲ ክኾንዎ ኢሉ ከይልምንሲ ሓነኸ። ስለምንታይ ሓኒኹ መስለኩም? ጭፍራ የድልየና፣ ፈረሰኛታት የድልየና፣ ታንክታት የድልየና፣ ናይ ዩናይትድ ኔሽን ረድኤት ኣየድልየና። ባዕልና ኣብ ቅድሚ ኣምላኽ፣ ኣምላኽናስ እሙን እዩ፣ ከውፃና እዩ ተዛሪቡ ነይሩ ቅድሚ ንጉስ። ሕጂ ከም ክኸይድ ምስ ተበገሰ፣ ኩሎም ጥሪቶምን ደቆምን ሒዞም ምስ ከዱ ስኒ ቁሩብ ኣብ መንገዲ ሸፋቱ ከይረኽቦም ድማ ስክፍታ ምስ ገበረሲ፣ ከይደ ዶ ክዛረቦ፣ ጭፍራን ፈረሰኛን ቁሩብ ሰለግላታት ድመርሑ ንሃበና ዶ ክብሎ ኢሉ ሲ ሓነኩ ይብል። ሕጂ ግን ኣክዲ ምልማን ነቲ ንጉስ ሲ እንታይ ገበረ ይብለና? ንኹሎም ኣብቲ ሩባ ኣሃዋ ድበሃል እንታይ ገይሩ? ጾምን ጸሎትን ኣውጁ። ንሕናን ጥሪትናን ደቅናን ከም ሰሙን ዝጸለናዮ ማለት እኮ እዩ። ኣብ ኩሉ ኩርናዕ ናይ ዓለም ዘሎ ኤርትራዊ ሲ እንተ ብድኻምና እንተ በርቲዕና ዝጸለና ጸሊና ኢና። ስለዚ እንታይ ኢልዎም? እምበኣር ጾምን ጸሎትን ንግበር ኣብ ቅድሚ ኣምላኽ ምስ በለሲ፣ ልክዕ ሽዑ እንታይ ኢሉ? ኣብ ቅድሚ ኣምላኽ ጾምና፣ ንኣምላኽና ድማ ጸለና። እግዚኣብሔር ድማ እንታይ ገበረና? ሰምዓና። ኣታ፣ ኣታ ኣሜን በሉ። ሰምዓና። ሪኹም፣ ዝሰምዕ ኣምላኽ እዩ ዘለና። ነዚ ኩሉ ክንበኽዮ ዝቐነና፣ ክንጽልዮ ዝቐነና፣ ካብ ሰኑይ ስጋዕ እዚ ሕጂ ዘለናዮ ኩሉ እግዚኣብሔር እንታይ ይገብሮ ኣሎ? ይሰምዖ ኣሎ። ዝሰምዕ ኣምላኽ እዩ ዘለና። ዝምልስ ኣምላኽ እዩ ዘለና። ስቕ ኢልካ ደኺምካስ ደይትስማዕ ኾንካ ኣይኮነን። ዳጎን ኣይኮነን እግዚኣብሔር፣ ዝሰምዕ ኣምላኽ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ሰለስተ ሓሳብ እየ ሒዘ መፂአ ኣለኹ። ዝሰምዕ እግዚኣብሔር እዩ ዘለና። እግዚኣብሔር ዝሰምዖ ጸሎት ከመይ ዓይነት እዩ? እግዚኣብሔር ዘይሰምዖ ጸሎት ከ ከመይ ዓይነት እዩ? ክንርኢ ኢና። ሰለስተ ነገር ሕፅር ኣቢለ ክነግረኩም እየ። ጎይታ ይባረክ። ሽዑ ናብ ጸሎትና ክንኣቱ ኢና። እግዚኣብሔር ኣብ መዝሙር 18 መውፅለይ ዳዊት ብሳኦል ካብ በዓቲ ናብ በዓቲ ክሃድም ከሎ፣ ካብ ኣኽራን ናብ ኣኽራን ክሃድም ከሎ፣ ካብ ጣሻ ናብ ጣሻ ክሃድም ከሎ ዝጸለዮ ጸሎት እዩ። ካብ ኢድ ሳኦል እግዚኣብሔር ምስ ኣውፅኦ፣ ንፈልጦ ኢና እቲ ታሪኽ። ማዕረ ክዳኑ ስጋዕ ዝሕዝ ክቐትሎን ክስይፎን ኢሉ ዝመጽእ ዝነበረ ንጉስ ካብኡ እግዚኣብሔር ምስ ኣምለጦ ዝጸለዮ ጸሎት። ኣብ መዝሙር 18:6 ብጸባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ድማ ኣወየኹ። ንድምፀይ ካብ መቕደሱ ሰምዐ፣ ኣውያተዊን ኣብ ቅድሚ ኣብ ኣእዛኑ በጽሐ። ሰምዖ ዘለና? ብጸበባይ ናብ መን? ናብ እግዚኣብሔር ተማህለልኩ። ናብ ካልእ ነገስታት ረድኤት ዶ ሓቲቱ እዩ? ናብ እግዚኣብሔር ተማህለልኩ፣ እግዚኣብሔር ድማ ንድምፀይ ሰምዐ፣ ኣውያተይ ድማ ኣብ እዝኑ በጽሐ። ስለ ምድርናን ስለ ህዝብናን ክንበኪ ከለና፣ ክንእውኽ ከለና፣ ክንነብዕ ከለና ኣብ ቅድሚ እግዚኣብሔር ኣውያትናን ብኽያትናን ይበጽሕ፣ እግዚኣብሔር ድማ ይሰምዕ። ኢየሱስ ጎይታ እዩ። ኣብ ኤርምያስ 29:11 ድማ ከምኡ ብለና፣ ናባይ ክትመፁ ክትልምኑ ኢኹም፣ ኣነ ድማ ክሰምዓኩም እየ። ኣሜን። ናባይ ክትመፁ ክትልምኑ ኢኹም እሞ ኣነ ድማ ክሰምዓኩም እየ። ዝሰምዕ ኣምላኽ እዩ ዘለና። ኣታ ስውጥ ኢሉ እተወና። ኣሜን ዶ? ዘጨንቐና ዝኸብደና ነገር እንተልዩ ሲ ኣብ ቅድሚ እግሩ እንታይ ንግበሮ? ድርብይ ነብሎሞ ይሰምዓና ኢኻ። ኢየሱስ ጎይታ እዩ። ኢየሱስ ኣብ ልዕሊ ኩሉ ጎይታ እዩ። ኣብ መዝሙር 65 እንታይ ይብለና? ኩሉ ስጋ እግዚኣብሔር ጸሎት ይሰምዕ እሞ ኩሉ ስጋ ናብኡ ክመጽእ እዩ ይብለና። እግዚኣብሔር ጸሎት ይሰምዕ እሞ ኩሉ ስጋ ናብ መን ክመጽእ እዩ? ናብኡ ክመጽእ እዩ ይብለና። ኢየሱስ ጎይታ እዩ። ዮናስ 2 ውፅለይ። ዮናስ 2 ካብ ፍቕዲ 1 ክንጅምር ኢና። ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኽ ጸለየ። ኣብ ምንታይ ኮይኑ? ምድርና ኣብ ከብዲ ምንታይ እዩ ዘሎ? ከብዲ ዓሳ፣ ኣብ ቅድሚ ጭንቀትን ውርደትን። ካብዘን ኣብ ዓለም ዘለዋ ኩለን ኔሽናን ድሕር ዳርኢና ሲ ንሕና ኣብቲ ባይታ ታሕቲ ኣብ ከብዲ ዓሳ፣ ኣብ ከብዲ ሽግር፣ ኣብ ከብዲ ሞት፣ ኣብ ከብዲ ስደት ኣብኡ ኢና ዘለና። ዝሕለፍ ነገር ኣይኮነን፣ ሓቂ እዩ ንዛረቦ ዘለና። ኣብ ምንታይ ኢና ዘለና? ኣብ ከብዲ ሽግር። እምበኣር ዮናስ እንታይ ይብል ኣሎ? ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር እንታይ ገበረ? ጸለየ። በለ ድማ፣ ካብ መከራይ እተላዕለ ናብ እግዚኣብሔር ኣእወኹ፣ ንሱ ኸዓ መለሰለይ። ኣብ ከብዲ ሲኦል ኮይነ ኣእወኹ፣ ንስኻ እውን ንድምፀይ ሰማዕኻዮ። ኣብ ከብዲ ሲኦል ኮይነ ናብ እግዚኣብሔር ተማህለልኩ፣ ንስኻ ድማ ንድምፀይ እንታይ ገበርካዮ? ሰማዕኻዮ። ሪኹሞ? ኣብ ከብዲ ሲኦል፣ ኣብ ከብዲ ሽግር ኮይኑ ሲ ምስ ተማህለለ እግዚኣብሔር ድማ እንታይ ገይርዎ? ሰሚዕዎ። ነቲ ዓሳ እንታይ ኢልዎ እግዚኣብሔር ሽዑ? ትፍኣዮ ኢልዎ። ናብ ንቑፅ ምድሪ ድማ እቲ ዓሳ ተፍኦ። እምበኣር ንህዝብና ሽግር ክተፍኦ እንተኾይኑ ንሕና ኣብ ከብዲ ሲኦል ኮይና ናብ እግዚኣብሔር ክንምህለል ከለና እግዚኣብሔር ምስ ሰምዓና ሽግር ዘበለ ይተፍኦም። ሽግር ነታ ምድሪ እንታይ ይገብራ? ይተፍኣ። ጥሜት ይተፍኣ፣ ውግእ ይተፍኣ፣ ኣይቀርባን ማለት እዩ። ዮናስ ድማ ናብ ምንታይ? ናብ ንቑፅ ምድሪ እንታይ ገበሮ? እቲ ዓሳ ኡፍ ኢሉ ኣውፅኦ። ይረኣየኩም ዶ ኣሎ? ህዝብና ክትፋእ ከሎ፣ ካብ ማእሰርቲ ዲያብሎስ ክትፋእ ከሎ፣ ካብ ሽግር፣ ካብ መሪር ግዝኣት እንታይ ክኸውን ከሎ? ክትፋእ ከሎ። መዓስ? ሓደ ግን እንታይ ዝገብር ክርከብ ኣሎ? ዝእዊ፣ ኣብ ቅድሚ ኣምላኽ ዝበኪ ምስ ተረኽበ እዩ እምበር ኣብኡ ከሎ ኣይተፊእዎን። ዮናስ እንታይ ምስ ገበረ እዩ? ኣብ ከብዲ ሲኦል ኮይኑ እንታይ ኣምሪሩ ብመከራ እዩ። ካብ መከሩ ተላዕለ ኣብ ቅድሚ ኣምላኽ ምስ ኣእወየ እግዚኣብሔር ከዓ ሰምዖ። እቲ ዓሳ ድማ እንታይ ገበሮ? ተፍኦ። ኢየሱስ ጎይታ እዩ። ኣብ መዝሙር 34:19 ጻድቃን ይእውዩ እግዚኣብሔር ድማ ይሰምዖም። በቃ ሰምዕ ይመስል ይኸውን፣ ግናኸ ዝሰምዕ ኣምላኽ እዩ። እቶም ሃዋርያት ዝከረኩምና ኣብ ጃልባ ናብ ወሲዱ ጎይታና የሱስ ክርስቶስ። ንምንታይ ናብ ወሲዱ ጎይታ ክርስቶስ? ፍጹም ሰብ ፍጹም ኣምላኽ እንዲና ንብሎ። እቲ ፍጹም ሰብሲ ንምንታይ ናብ ወሲዱ? ጎይታ ቀትሪ ቀትሪ ክምህር ይውዕል፣ ለይቲ ድማ ኣብ ኣኽራን ከይዱ እንታይ ይገብር ነይሩ? ሓፂር ድቃስ። ስጋዕ ድሳገር እታ ባሕርስ ናብ ተወሰድኪ ደቂሱ። እቲ መለኮት የሱስ ግን ኣይደቀሰን። በዓል ጴጥሮስ ማዕበል ምስ ኣተዎም፣ ማይ ምስ ኣተዎም ክጭነቑ ከለዉ፣ ምስኡ ከለዉ፣ ሓደ ሓደ ግዜ ከምኡ ንኸውን ኢና ንሕና። ምስቶም ካልኦት ንጎይታ ዘይፈልጡ ማዕሪኦም ንጉሂ። ኮሮና ምስ መፀት ከምኣቶም ንፈርህ። ቀጥ፣ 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 ቀጥ። ወረ ንሕና ገድድ ሓዳግልስ። ሓንቲ ዝበላ ጎይታ ግን እንታይ ኢለ? እምነትኩም ደኣ ህዝብና ከነናግፎ ንኽእል ብእምነት ኢና። ካልእ ነገር ኣይኮነን። ብእምነት። እምነትኩም ደኣ ኣበይ ኣሎ? ከም ማሕበር ኣምላኽ፣ ከም ኣማኒ እምነትካ ደኣ ኣበይ ኣሎ? ይብለና ማለት እዩ። ኢየሱስ ጎይታ እዩ። ስለዚ ጻድቃን ይእውዩ፣ እግዚኣብሔር ድማ እንታይ ይገብሮም? ይሰምዖም። ኣሜን፣ ኣሜን። ናብቲ ክሳይ ኸ ካልኣይ ኣብ ቅድሚ እግዚኣብሔር ቅቡል ዝኾነ ጸሎት፣ ዝስማዕ ጸሎት እንታይ እዩ? ሕራይ እግዚኣብሔር ንጽሊ ይሰምዓና ይትብል ኣለኻ። ግናኸ እቲ ኣብ ቅድሚ ኣምላኽ ሲ ቅቡል ዝኾነ ጸሎት፣ እግዚኣብሔር ዝሰምዖ ጸሎት እንታይ እዩ? ጎይታ የሱስ ይባረኽ። ቁጽሪ 1፣ ከም ፍቓዱ ዝጽለ ጸሎት። ኣለኹም ዶ ምሳይ? ከም ፍቓድ እግዚኣብሔር ዝጽለ ጸሎት፣ ከም ፍቓድ ኣምላኽ ዘይጽለ ጸሎት ኣሎ። ንምሳሌ፣ ከም ፍቓድ እግዚኣብሔር ዝጽለ ጸሎት ብስም መን እዩ ዝጽለ? ብስም የሱስ። እስከ ዓቢልኩም ጎይታ ይባረኽ። ፍቓድ እግዚኣብሔር ብስም የሱስ እንጽልዮ ዘበለ ኩሉ ኣብ ቅድሚ ኣምላኽ እንታይ እዩ? ቅቡል እዩ። ቀዳማይ ዮሃንስ 5:14፣ ዋላ ድግንጽል መጽሓፍ ቅዱስ ዘይሰምዕ ደለኹ። እንታይ ሒዝና ድና ንመጽእ ዘለና? ከምዚ ዓጨጭ ባብሎ ጥቕሲ ምጸዋዕ ሲ ግምጥል ባብሉ። ቴሌፎን ዲኹም ሒዝኩም? ዋ፣ ሓሸሽ ክብልስ ክኽእል ኣለዎ ኖ? ምሳይ ከንብብ ከለኹ ምሳይ ድማ ኣንብቡ። ጎይታ ይባረኽ። መጽሓፍ ቅዱስ ሒዝና ሲ ሓደ ዩኒፎርም እዩ፣ ወታደር ሲ፣ ዋ፣ ሲ፣ መስዲ ሲ ናይ ኤሌመንታሪ ኢሉስትሬት ደሞ ክንገብር ኢና ሕጂ። እንታይ ድመስለኩም? እዚ ሲ መጀመርያ ናይ ድሕነት ክመሃሩ ከለዉ ትምህሮም ኢኖ። ናብ ቤተ ኣምላኽ ክትመጽእ ከለኻስ መጽሓፍ ቅዱስ ካ ሒዝካ። መጽሓፍ ቅዱስ ጥራይ ዘይኮነ ድማ ብሳይድ ድማ ከምዚ ዓይነት ኖት መጽሓፊ ሒዝካ። ክልተ፣ እዚ ነገር ቢሮ ሒዝካ። ቴሌፎን ዋላ ማኪና ተተረፈት ዋላ ጸገም የለን። ሰዓት ክትርኢ ኢላ ገለ ተደይ ኮይኑ። መቸስ ባይብለኩም ዲኹም ዘረባታት። ሓቂ እንደ ዝዛረብ ዘለኹ። ሕጂ ወታደር ሲ ናብ ውግእ ክኸይድ ከሎ ሲ ብደይ ካላሽን ተመጸ ሓላፊ፣ ኣታ ወታደር ነበርኩም ኣለኹም መዓት ኣብ እንታይ ይብሎ? ወታደርስ ብደይ ካላሽን። ኣልማዝ ሓቂ ድዩ? ብደይ ካላሽን እንተመጺኡ ሓደ ወታደር ሲ፣ ዋ፣ እንታይ፣ ከመይ ኣብቲ ውትድርና ማለት እዩ? ዋላ እኳ ግደፎ ካላሽን እሞ ብዓብዪ እየ ድብለኩም። ዩኒፎርም ከማን ብጫ ስረ ገይሩ፣ ቀጠልያ ጃኬት ገይሩ ተመጺስ እንታይ ይብሎ? ኣንታ ሊቺ ከተጥፋኣና እስር ቤት እዩ ዝኸይድ። ዲኣስር ኣምላኽ ረኺብኩም ኣብዚ ብሩኽ ኣምላኽ መጽሓፍ ቅዱስና ሒዝና ኩላህና ንምጻእ። የሱስ ጎይታ እዩ። ሕጂ ኣብ ቀዳማይ ዮሃንስ 5:17 ኩላህና ብቓልና ንፈልጦ ቃል እዩ እዚ። ረእይዎ። ከም ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ከም ፍቓዱ ጌርና እንተለመናዮ ንሱ እንታይ ይገብረና? ይሰምዓና። ከም ፍቓድ ኣምላኽ ጌርካ ዝጽለ ዘበለ ኩሉ ኣብ ቅድሚ ኣምላኽ እንታይ ይግበር? ይስማዕ። እቲ ኣብኡ ዘለና ትብዓት ድማ ንሱ እዩ። ርግጽ ከም ዝሰምዓናስ ርግጸኛታት ኢና። እሶም እዚ ሕጂ ክንጽሊ ከለና ስም የሱስ እናጸዋዕና ነዚ ኩሉ ሓሙሽተ ኣርእስታት ድሃብኩም ኩሉ ካብ ሶኒ ስጋዕ ሰንበት ኩሉ ከም ዝሰምዓና ኣሚንና። ከም ዝሰምዓና እንታይ ኣለና እዩ? ትብዓት ኣለና። ኣብ ማቴዎስ 10:35 ግን ከርእየኩም ከም ፍቓድ ኣምላኽ ዘይኮነ ጸሎት ኩላህና ንፈልጦ። ደቂ ዘበዴዎስ እንታይ ከም ዝበሉ ረእይዎ ንጎይታ። ያዕቆብን ዮሃንስን ደቂ ዘበዴዎስ ናብኡ ቀሪቦም፣ "መምህር፣ ዝለመንናካ ክትገብረልና ንደሊ ኣለና" በልዎ። እዛ ጸሎት እዚኣ ከም ፍቓድ ኣምላኽ ድያ ነይራ? መጺኦም እዮም ንጎይታ ሓቲቶሞ፣ ለሚኖሞ። እወ፣ ስማዕ ይብለኩም ኣለኹ። ከም ፍቓድ ኣምላኽ ዝጽለ ዘበለ ኩሉ ይስማዕ። ካልኣይ፣ ብምሉእ እምነት ዝጽለ ጸሎት። ሕጂ ክትጽሊ ከለኻ ድማ ክትኣምን ብምልኣት እግዚኣብሔር ከም ዝገብሮስ እንታይ ክንገብር ኣለና? ክንኣምን ኣለና። ኣብታ ዮሃንስ 5:15 ዝጸናሕናዮ ረእይዋ። ነቲ ዝለመንናዮ ዘበለ ከም ዝሰማዓና ካብ እንፈልጥ ድማ እቲ ካብኡ ዝለመንናዮ ልመና ድሮ ከም ዝረኸብናዮ ንፈልጥ ኢና። እታ ንፈልጥ ትብል ዘላ ከም ንኣምን እያ ትገልጽ። ረእይዎ። ነቲ ዝለመንናዮ ዘበለ ከም ዝሰምዓና ከዓ ከም እንፈልጥ፣ እቲ ዝለመንናዮ ኩሉ ሲ ከም ዝህበና እንታይ ንገብር ኣለና? ንፈልጥ። ብጉህዶ ድማ ጎይታና የሱስ ክርስቶስ ድማ ኣብ ማርቆስ እንታይ ኢልዎ? ኣብ ማርቆስ 11:24 ስለቲ እትጽልይዎን እትልምንዎን ኩሉ ከም ተቐበልኩሞ እመኑ እሞ እንታይ ይኾነልኩም? ይኾነልና። በቃ ነቲ ጸለኻዮ ሲ እፎይ ኢልካ ኣሚነ ኣለኹ ምስ በልካ ይኾነልካ። ነዚ ምሳሌ ኣብ ብሉይ ኪዳን ድሕር ዳ ኸይድና ቀዳማይ ሳሙኤል ሃና እትበሃል ሓብትና ኣብኡ ዘላ ኣብ ቅድሚ ኤሊ ኮይና ክትጽሊ ከላ ሲ ኣብ ቅድሚ ኣምላኽ ሞጎስ ይሃብኪ፣ ሞጎስ ይሃብኪ ምስ በላስ ንሳ እንታይ ኢላ? ተንሲኣ ድማ በልዐን ሰተየትን፣ ድሕሪኡ ድማ ጉህይቲ ኮይና ኣይተረኣየትን። ገና ኣብ ማህፀና ዘርኢ ከይተዘርአ ከሎ ሲ እንታይ ኮይና ንሳ? ኣሚናቶ። ክትበልዕን ክትሰትን ኣብቲ ፌስታ ተሓዋሲት ኮይና ደስ ኢልዋ ድማ ገጻ በሪሁ። ስለምንታይ? ሳሙኤል ከም ዝመጽእ ሲ ብእምነት እንታይ ገይራቶ? ተረዲእዋ ማለት እዩ። ስለዚ ነቲ ዝጸለናዮ ኣብ ቅድሚ ኣምላኽ ዝቐነናዮ ኩሉ ከም ተቐበልናዮ ኣሚንና ንኣምላኽ ክነመስግን ክንጅምር ከለና፣ እዚ ቅቡል ዝኾነ ኣብ ቅድሚ ኣምላኽ እዩ። ብእምነት ዝጽለ ጸሎት እግዚኣብሔር እንታይ ይገብሮ? ኣታ ይሰምዖ በሉ። ኣሜን። ብእምነት እንጽልዮ ዘበለ ኩሉ ጎይታስ ክገብሮ እዩ፣ ርግጽ ከም ዝገብሮ ይኣምን እየ እንተልካስ ከምኡ ይኾነልካ። ኢየሱስ ጎይታ እዩ። ኣሜን። ሳልሳይ ድማ ካብ ንጹህ ልቢ ዝምንጭ ጸሎት። ቂም ሒዝካ ኣብዚ ርግጽ ኣቢልካ ትኸይድ እንተለኻ ሰብ ኣይሰምዓካን እዩ። ፈቲኻ ጸሊእኻ ረእያ። ሰምዑ እንደለኹም ኣብ ስራሕኻ ሰብ ጉንጽ ኣቢልካ ረጊጽካ ትኸይድ ድሕር ኣለኻ ኣይሰምዓካን እዩ እግዚኣብሔር። ጽሩይ ልቢ የብልካ። እግዚኣብሔር ዝሰምዖ እምበኣር ካብ ንጹህ ልቢ ዝመንጨወ ጸሎት እግዚኣብሔር እንታይ ይገብሮ? ይሰምዖ። እቲ ኣማሊክ ዝበሃል ንኣብርሃም ክዛረቦ ከሎ ዝከረኩም ዶ? ብሕልሚ ዝተገልጸሉ እግዚኣብሔር ንሳራይ ምስ ወሰዳ፣ እዛ በዓልቲ ሰብኣይ እያ፣ ሰብኣይ ኣለዋ፣ ግደፋ ምስ በሎ፣ እዋ ሓወይ እንድያ ኢላሃኒ፣ ኣነ ብጽጹይ ልበይ ዝገበርክዎ እየ። እዋ፣ ከምኡ ስለ ዝገበርካ እየ ኣነ ከዓ መፅየ። ሪኢኹም ኣለኹም? እቲ ሞቲቭና ኩሉ ካብ ጽቡቕ ዝመንጨወ፣ ካብ ጽቡቕ ልቢ ዝመንጨወ ተኾይኑ እግዚኣብሔር እንታይ ይገብሮ? ይሰምዖ። ኣብ ዮሃንስ 9 ምጽለይ እሞ ኩልኻትኩም 31። እዚ ተዓዊሩ ዝነበረ ምስ ተፈወሰ ነቶም ፈሪሳውያን ይዛረቦም ዘሎ። እንታይ ከም ዝብሎም ረእይዎ። ኣብ ዮሃንስ 9:31 ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ። እ? ንኣምላኽ ዝፈርህ ከም ፍቓዱ ድማ ዝገብር ሰብ እንተልዩሲ ንዕኡ እዩ ዝሰምዖ። መን እዩ ድብል ዘሎ እዚ? ታሕቲ ዝኾነ ጓሳሲ ነቶም ፈሪሳውያን ሊቅ ናይ መጽሓፍ ቅዱስ ሊቃውንቲ እዩ ዝዛረቦም ዘሎ። እዚ ተሰዊርዎም ነይሩ ንዓቶም። ንዕኡ ግን እንታይ ገይርሉ? ተገሊጹሉ። ኣምላኽ ንመን ከም ዝሰምዕ ዝተረዲእዎ እንታይ ይብሎም ኣሎ? ንኣምላኽ ዝፈርህ ከም ፍቓዱ እውን ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥኣን ከም ዘይሰምዕ ንፈልጥ ኢና። ንፈልጥ ኢና። ንመን ከም ዘይሰምዕ? ቂም ዝሓዘ ሰብ፣ ጽልኢ ውሽጢ ዝገበረ ሰብ እግዚኣብሔር ከም ዘይሰምዖ ሲ ንፈልጥ ኢና ኢሉ ንፈሪሳውያን ኩድጭ ኣቢሉ ምሂርዎም። በቃ ሕጂ እግዚኣብሔር ዝሰምዖ እንታይ እዩ? ካብ ጥዑይ ልቢ ዝወፀ። በቃ ካብ ኣፍካ ጥራይ ዘይኮነስ ካብ ጥዑይ ልቢ ዝወፀ ጸሎት እግዚኣብሔር ይሰምዕ። ኣሜን። ምሳሌ 15:29 እግዚኣብሔር ነቶም ረሲኣን ርሑቖም እዩ፣ ንጸሎት ጻድቃን ግና ይሰምዖ። ካብቶም ረሲኣን እንታይ እዩ? ካብ ኣውያቶም፣ ካብ ጸሎቶም ኣዝዩ ርሑቕ። ንጸሎት ጻድቃን ግና እንታይ ይገብሮ ብለኩም ኣለኹ? ይሰምዖ። ከም ጻድቃናት ኮይና ክንመላለስ፣ ከም ብክርስቶስ ዝደሓና፣ እዚ እዩ ፍቓድ ኣምላኽ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። እቲ ራብዓይ እግዚኣብሔር ዝሰምዖ ጸሎት እየ ዝዛረብ ዘለኹ። ራብዓይ ከይባተኸ ዝጽሊ ሰብ እግዚኣብሔር እንታይ ይገብሮ? ይሰምዖ። ኣብ ቀዳማይ ተሰሎንቄ 5:17 ኣብ ካልእ ሓጻር እያ። ከይባተኽኩም እንታይ ግበሩ? ጸልዩ። ኣብ ሉቃስ 18 ድማ ከይቀበጽኩም፣ ጎይታና የሱስ ክርስቶስ ክዛረብ ከሎ ኩሉ ግዜ እንታይ ግበሩ? ጸልዩ። ስለምንታይ? ሓንሳብ ምስ ጸለኻ ኣይትስማዕን። ምስ ጸለኻ ኣይትስማዕን። ሳልሳይ ጸለኻ፣ ከይባተካ ምስ ጸለኻ እግዚኣብሔር ይሰምዓካ። ሪኹም? ኣብ ሉቃስ 18 ቃል ኣምላኽ ክነግረና ከሎ፣ እቲ ዕውር ኣብ መንገዲ ጎይታና የሱስ ክርስቶስ ናብ ኢየሩሳሌም እናኸደ፣ ናይ መጨረሻ ግዜኡ ነታ ምድሪ፣ ነታ መንገዲ ጎይታ ክረግጻ ከሎ፣ እንታይ እዩ ኮይኑ ምስ በሎምሲ፣ "የሱስ ወዲ ዳዊት ይሓልፍ ኣሎ" ምስ በልዎ፣ እንታይ በለ ይብለና? ጨርሒ፣ ሓንሳብ ጥራይ ይጨርሕ እዩ። እቶም ሰባት ድማ እንታይ ኢሎሞ? እቲ ኩነታት ዝነበረ እቲ ከባቢ እንታይ ይብል? "ስቕ በል" ዝብል እዩ ነይሩ። "ኣፍካ ሓዝ፣ ኣይትረብሽ" እዩ ዝብል ነይሩ። እሱ ግን ከየቋረጸ ጨርሐ፣ "ወዲ ዳዊት መሓረኒ፣ ወዲ ዳዊት መሓረኒ፣ ወዲ ዳዊት መሓረኒ" ምስ በለሲ፣ ወዲ ዳዊት ድማ ኢየሱስ ክርስቶስ እንታይ ገይሩ? ጠጠው ኢሉ ኣተንሽኑ። ካብ ዝፋኑ ጠጠው። ከምቲ እስጢፋኖስ ብእምኒ ዳርባ እምኒ ክቕተል ከሎ ጎይታ ጠጠው ዝበለ ብዝፋን ኣብ የማን ኣቦ፣ ልክዕ ጎይታ ድማ ጠጠው ጸውዕዎ ናባይ ኢሉ። ድምፂ ኣምላኽ ክስማዕ፣ እቲ ኣውያቱን ብኽያቱን ክስማዕ ዝገበሮ እንታይ ኢሉ? ዘይባተኸ ጻውዒት ስለ ዝጸውዐ። ስለ ምድርና ብዙሕ ግዜ እንዲና ጸሊና፣ ዋላ ሓንቲ ለውጢ ይረኣናን። ሰሚዕካ ሓደ ሓደ ግዜ ካብ ሓደ ኣመን፣ እዚ ናይ ስንፍና ቃል እዩ። ፍትሒ ስጋዕ ትረክብ ጸሊ። ፍትሒ ስጋዕ ትረክብ የእዊ። ፍትሒ ስጋዕ ትረክብ፣ ኣብ ቅድሚ ኣምላኽ ተንበርከኽ። ከይባተኸ ዝጽሊ ሰብ እግዚኣብሔር ይሰምዖ። ኣታለኹም ዲኹም ምሳይ? ይሰምዖ። እግዚኣብሔር እንታይ ይገብሮ? ይሰምዖ። ኢየሱስ ጎይታ እዩ። ኣሜን። ጎይታ ይባረኽ። ሳልሳይ ድማ ጸሎትካ ከይስማዕ ዝኽልክል ነገር እንታይ እዩ? ጸሎትካ ከይስማዕ ሲ ዝኽልክል ነገር እንታይ እዩ? ቀዳማይ፣ ኣብ ሓጢኣት ዝነበረ ህይወት፣ ዝነብር ህይወት ክህልወካ። ሕጂ ሓጢኣት ምግባር ኣይኹን፣ ንጋገ ኢና። እንታይ ግን ከፊትልና ኣሎ? "ደቂ ሓጢኣት ተግበርኩም ሲ ደም የሱስ ጠበቓ ኣለኹም።" ኣሜን። እቲ ኣብ ሓጢኣት ምንባር ተመልኹም ሓጢኣት ምግባር ኣይኮነን። ኣብ ምድሪ፣ ኣብዛ ምድሪ ስጋዕ ዘለና ክንጋገ ንኽእል ኢና። ግን ንዓና እንታይ መፍትሒ ኣለና? ኣብ ጌጋኻ ግን ኣይትደንቅስ። ኣብ ጌጋኻ ግን ጠንቀላላዕ ኣይትበል። ከምኡ ተይልካ ጸሎትካ ኣይስማዕን እዩ። ንኺድ ኣብ ቃል ኣምላኽ ኣብ ኢሳያስ 59 ኣውፁለይ። እስራኤላውያን ኣብ ቅድሚ ኣምላኽ በቃ 58 እንተሪኢኹሞ ድማ ጾምና ከም ሰልሰላ ርእስና ሓሳእና እንታይ ደኣ ዘይሰማዕኻና ኢሎም ስኒ እግዚኣብሔር ይካትዕዎ። ወይ ኣብ ግዜ ጾምኩም ተግባርኩም እንዲኹም ትገብሩ ዘለኹም ኢልዎም። እቲ ተግባሮም ከንታይ ነይሩ መሲልኩም? ንድኹም እንዳረኣዩ፣ ንድኻ እንዳረኣዩስ ጎባ ዓይኖም ብብዎ። ተጨነቐ ሰብ እንዳየ ደይረድእዎ። ክንደይ ኣብለኩም ኣብቲ 58 ብምሉእ ብብዎ። ተግባሮም ይገብሩ ነይሮም፣ ተግባር እግዚኣብሔር ዘይኮነ ማለት እዩ። እንታይ ኸ ኢሎም ከስዎ ንእግዚኣብሔር? ንምንታይ ኸ ደይሰምዓና? ጾምን ጸሎትን 7 መዓልቲ ከይበልዓና ከይሰትናስ ንምንታይ ኸ ደይሰምዓና ኢሎሞ። ኣብ ግዜ ጾምኩም ሲ ተግባርኩም ኢኹም ዝገበርኩም ኢሉ። ሽዑ ናብ 59 እዛ ምዕራፍ እዚኣ ምስ ሓለፈ ድማ ግርም ዝኾነ ነገር ተዛሪቡ፣ ዘገርም ነገር። ረእይዎ። ነንብቦ ኩላህና። ግናኸ እዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረባ፣ ልሳንኩም ከኣ ክፍኣት ይነግር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈለያለኩም ሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጽ ዝሓብኣልኩም ዘሎስ ሓጢኣትኩም እዩ በሎም። ኣብ መንጎ እግዚኣብሔርን ኣብ መንጎ እስራኤላውያን ኮይኑስ እንታይ ከልኩም? ቀጽሪ ኮይኑስ እንታይ ከልኪልዎ መሲልኩም? ሓጢኣቶም ንእግዚኣብሔር ከይሰምዖም ከልኪልዎ። ደም ዘፍሰሰ ኢድ ዝጽሊ ነይሩ ኣብ ቅድሚ ኣምላኽ። ዝሓሚ ኣፍ እዩ ኣብ ቅድሚ ኣምላኽ ዝጽሊ ነይሩ። ግን እሱ እንታይ ኣይርዶምን ነይሩ። ንሳቶም ክገብሩ ከለዉ ኣብ መንጎ ኣምላኽን ኣብ መንጎኦምን እንታይ ይነድቁ ነይሮም? ድልዱል ከም ናይ ያሪኮ ዝኾነ መንደቕ። እግዚኣብሔር ሲ ጸልዮም ዋላ ከም ዘይሰምዖም። እሶም ግን እንታይ ይብሎ? "ንምንታይ ኢኻ ደይሰምዓና? ንጽሊ እኮ ኣለና። እንታይ ደይስማዕ አይደለም?" ቂም ሒዝካ ኣይትስማዕን ኢኻ ኣሕዋተይ። ብዛዕባ ብጻይካ ኣብ ጎንኻ ዘሎ ሓውኻ እንዳሓመኻ ከለኻ ኣይትስማዕን ኢኻ። ፈቲና ጸሊና ክንምለስ ኣለና። ኣለኹም ዶ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ መዝሙር 66:18 ኣብ ልበይ እኩይ ሃቂነ እንተዝኸውንሲ እግዚኣብሔር ኣይምሰምዓንን። ዋይ፣ ኣብኣ ከለኹ ኮፍ ኣቢልዋ። ኣብ ልበይ ክፉእ ሃቂነ እንተዝኸውንሲ እግዚኣብሔር ድማ እንታይ ይገብረኒ? ኣይሰምዓንን። ሕጂ ኣብ ልብና ክንህቅኖ ክንሓስቦ ንውዕል ነገር ክንምርምር ኣለና። ክንስማዕ ተደሊና እንታይ እግዚኣብሔር ደይሰምዓኒ? ኣባይ ለውጢ ዘየለ፣ ኣብ ዕብየተይ መንፈሳዊ ህይወተይ ኣብ ናብራይ ለውጢ ዘየለ ንብል ተኮይንና፣ ውሽጥና ንህቅኖ ዘለና ንሕሰብ፣ ንመርምር። ሕጂ ጥዒምና ደሎ እኮ ንዓና እንታይ እዩ? ኣነ ብዛዕባ ርእሰይ ኣብ ክንዲ ምምርማር ሲ ብዛዕባ ኣብርሃም ሓወይ ምምርማር ደስ ይብለኒ። ርእየዮ እንደ በዚኣ ክጥዎ ከሎ ርእየዮ እንደ ምባል ይቐለኒ። ኣብ ክንዲ ብዛዕባ ርእሰይ ኣበይ ይውዕል ኣለኹ፣ እንታይ ይሓስብ ኣለኹ ኢለ ምምርማር ማለት እዩ። ሕጂ እምበር ኣብ ልብና እንታይ ንህቅን ኣለና ብሩኽ? እንታይ እዩ ንህቅኖ? መዓልታዊ ንሓስቦ የዕሪና ሚዛን ንቦ ነገር እንታይ እዩ? እሱ ክንምርምሮ ይግባአና። ምስ ኣምላኽ ዝጋጠም እንተኮይኑ እግዚኣብሔር ይሰምዓና። ብቕፅበት ዓይኒ ለውጢ ይመጽእ ኣብ ህይወትና። ኣብታ ምድሪ ድማ ከምኡ ይኸውን። ኢየሱስ ጎይታ እዩ። እምበር ኣብ ሓጢኣት ምንባር እቲ ካልኣይ ብምሉእ ልብኻ ብምሉእ ሓይልኻ ዘይምጽላይ። ኣሚንካሲ እንታይ ደይ ምግባር? ብእምነት ዘይምጽላይ ድማ እንታይ የምጽእ? ኣብ ያዕቆብ 1 ንፈልጦ ኢና። ተጠራጠር ሰብ ስኒ ምንም ነገር ከም ዘይረክብ ኢሉ ገሊጹልና ኣሎ። እንዳተጠራጠርካ ይኸውን ዶ ይኸውን እንዳበልካ እንተጸሊኻ ድማ እግዚኣብሔር እንታይ ይገብሮኒ? ኣይሰምዖን እዩ። ይጎይእ ደለኹ። ኢየሱስ ጎይታ እዩ። ኣሜን። እቲ መርሓ ጸሎት ዝከረኩም ዶ? ጓል 12 ዓመት ጓሉ ሓሚማስ ናብ ጎይታ መጺ በጃኻ ጓለይ ኣሙማት ገጻ ቀሪባ ኣላ እሞ በጃኻ ንዓረዳ ኣምሰሎሲ ጎይታ ንዓና ኢልዎ። ኣሜን። ኣታ ንዓና ይበለና ጎይታ። ኣሜን ዶ? ንዓናይ ተወዲኡ ማለት እኮ እዩ። ንዓናይ ተይሉ ኢየሱስ ተወዲኣ። ንዓናይ ምስ በለ ግን ከባቢ ግና እንታይ ገብር እዩ? ይሕሱ እዩ። ሪኢኹም? ሕማቕ ወረ፣ ሕማቕ ኣዋጅ ሒዙ መጺኡ። እንታይ ተድክሞ ኣለኻ? ደሓለ ይመስሉ። 10 ብሎክ ከማን ኣይትኸውን እያ እኮ እታ መንገዲ ድኽድዋ። ሪኢኹም ኣለኹም? ከባዝሕ ከሎ ሰይጣን እንታይ ኢልዎ? እንታይ ተድክሞ ኣለኻ? ጓልካ መይታ እያ። እመን ጥራይ። ኣሜን፣ ኣሜን፣ ኣሜን። እንታይ ኢልዎ? እመን ጥራይ ኣይትፍራህ። እቲ ምንጪ ናይ ህይወት ዝኾነ እዩ ቀቅድሜኻ ዝኸይድ ዘሎ እኮ እዩ ዝብሎ ዘሎ። ኣነ ህይወት ዝህብ እኮ እዩ ዝብሎ ዘሎ። ጎይታ ይባረክ። ሕጂ እንታይ ኢልዎ? ብእምነት ዝጽለ ጸሎት እግዚኣብሔር እንታይ ይገብሮ? ይሰምዖ። ጎይታ ይባረክ። ብምሉእ እምነት ዘይጽለ ጸሎት ድማ እንታይ ይገብሮን እዩ? ኣይሰምዖን እዩ። ሳልሳይን ናይ መጨረሻን ድማ ሰይጣን እግዚኣብሔር ንጸሎትና ከይሰምዕ እንታይ ይገብር? ንግዚኡ እስኪ በሉ። ኣሜን፣ ኣሜን። ንግዚኡ ይደዓግ። ን21 ተነውሐት እኳ። ተነውሐት ን23 ሰሙን ይደዓጹ። ብድሕሪ ግን ሓይሊ የብሉን። ረዚስት ክገብር ኣይኽእል እዩ እዚ መንፈስ። ጸሎትናን በረኸትናን ልኩት ትብለና ሰማይን ምድርን። ንዳንኤል ልክዕ ከምኡ ይገርዎ። ኣብ ዳንኤል 10 ውጹለይ። ኢየሱስ ጎይታ እዩ። ኣሜን። ኣብ ዳንኤል 10፣ 12 ክንርኢ ኢና ቅድም። ጎይታ ይባረክ። እስኪ ኩልኻትኩም በልዋ ነዚኣ ቃል እዚኣ፣ ኣታ መጽሓፍ ቅዱስ ኣታ ረኢታ ድንበሉታ ኣንብቡታ ረይዋ። በለ ድማ ዳንኤል እየ። ኣብታ ዳንኤል እየ ትብል ሸሽምኩም እትውላ። የሴፍ እየ ኢልን ማለት እዩ ንዓይ። ኣብርሃም እየ ኢልካ ማለት እዩ። ርዳኩም ደሎ? ስምዕዎ ድብል ሕጂ፣ እዚ ቃል ስምዕዎ በጃኹም። ሰይጣንሲ ማዕረ ክንደይ ሰለስተ ሰሙን እንተነውሐት እዩ ጸሎትና ከይስማዕ ዝዓግት። ረይዎ። በለኒ ድማ ዳንኤል እየ፣ ካብታ ልብኻ ናብ ምስትውዓል ዘቕንዓኻላ፣ ርእስኻ ኣብ ቅድሚ ኣምላኽ ዘትሓትካላ ቀዳመይቲ መዓልቲ ጀሚረን ቃላትካ ተሰሚዐን እየን እሞ ኣይትሸበር። ምእንቲ እዚ ኸዓ ቃላትካ ኸዓ፣ ምእንቲ እዚአን ቃላትካ ኸዓ መጺኤ እኔኹ። ካብ ምንታይ? ካብታ መጀመርያ መዓልቲ ደይ ዋን ክጅምር ከሎ ጾም ጸሎትን ወሲዱ ዳንኤል ሲ ካብ ኣፉ ዝወፀት ቃል ኩለን ሲ ኣብ ቅድሚ ኣምላኽ እንታይ ኮይነን? ኣታ ተሰሚዐን ባብል ዓዊልኩም? ካብዚ ኩሉ ተዛረብካዮ ቃል ሲ ኩሉ ኣይድርበን እዩ። ካብ ደይ ዋን ጎይታ ኢልካ ተንበርኪኻ ክትዛረብ ከለኻስ እግዚኣብሔር እንታይ ገይርዎን እዩ? ኩለን ተሰሚዐን። ንዳንኤል ግን እንታይ ዓይነት ፊሊንግ ነይርዎ ተይልና ን21 መዓልቲ ዋላ ሓንቲ ዘይስማዕ ዘሎ ይነብዕ ይበኪ ብዛዕባ ህዝቡ። ልክዕ ከምዚ ንሃና ሕጂ ናይ ሃገሩ እዩ ከዓ ድበኪ ነይሩ፣ ስለ ህዝቡ እዩ ድበኪ ነይሩ። ኣብ ውርደት ከም ዝነበሩ እቲ 70 ዓመት እናሓሰበ ንእስራኤል ዝወርዶም ነገር እዩ ዝሓስብ ነይሩ፣ ይበኪ ነይሩ። ካብ ደይ ዋን ዝተሰምዐ ይመስሎ ነይሩ። ገብርኤል መልኣኽ መጺኡ ግን ካብ ደይ ዋን ኩለን ተሰሚዐን፣ ሽምካ ድማ ዳንኤል ኣይኮንካን፣ ዳንኤለየ ኢኻ ተባሂልካ ኣብ ሰማይ ኢሉ። ኦ ሃሌሉያ፣ ኢየሱስ ጎይታ እዩ። ኣሜን። ሽዑ ኣብ 13 ንውረድ። እቲ መስፍን መንግስቲ ፋርስ ግና 21 መዓልቲ ተቃወመኒ። እንሆ ኸዓ ሚካኤል ካብቶም ኣውራታት መሳፍንቲ ሓደ ንምሕጋዘይ መጸ። ኣነ እውን ኣብኡ ምስኣቶም ነገስታት ፋርስ ተረፍኩ። ን21 መዓልቲ ምስ ተዋግኦ ሚካኤል መልኣኽ ካብቶም ኣውራታት ተዋጋእቲ መጺሲ ነቲ መንፈስ እንታይ ገይርዎ? ግልል ኣቢልዎሲ፣ መልእኽቲ ንዳንኤል ከም ዝመጸሉ ቃል ኣምላኽ ይነግረና። እምበኣር ክንጽሊ ከለና ጸሎትና ዝዓግት ሰይጣን እዩ። ግናኸ ንተወሰነ ግዜ ረዚስት እንተ ጌርና፣ ጠጠው እንተ ኢልናሲ፣ እቲ ጸሎት እንታይ ይኸውን ማለት እዩ? ይስማዕ፣ መልሲ ኸዓ ይመጽእ፣ ሽምካ ድማ ይቕይር። ኣሜን ኣሜን። እዚ ኩሉ ኢለ ግን ንምንታይ እዩ? ዝሰምዕ ኣምላኽ። ኣብ ቅድሚ ኣምላኽና ጾምና፣ እግዚኣብሔር ድማ እንታይ ገበረና? ሰምዓና። ተሰሚዕኻ ኢኻ ህዝቢ ኣምላኽ እየ ዝብል ዘለኹ። ኣብ ቅድሚ ኣምላኽ ዝጸለኻ ኩሉ እንታይ ኮንካ ኢኻ? ተሰሚዕኻ ኢኻ። ኢየሱስ ጎይታ እዩ። ኩላህና ካብ ዘለና ክንትስእ ኢና፣ ክንጽሊ ኢና። ድሕሪኡ ድማ ድራር ጎይታ ክንወስድ ኢና። ኣሜን። እታ ናይ ባንዴራ ገለ፣ ፓስተር፣ ባንዴራ ገለ ዝበልካ ያላ ድያ? ባንዴራ ገለ። ኢየሱስ ጎይታ እዩ። ኩላህና ንተስእ። ኣሜን ኣሜን። ምስጋና ኢና ክንገብር። ኣሜን። ጎይታ ይባረኽ። ከም ዝሰምዓና ተረዲና በቃ። ከም ሃና ተንሲኣ ድማ እንታይ ገበረት? ጼምና ኢና ምሽ ቀኒና። ኣብ ቅድሚ ኣምላክ ክንጽሊ ኢና ምሽ ቀኒና። ሕጂ ድማ ፍትሕ ኢልና እንታይ ክንከይድ ኢና? በሊዕናሲ እግዚኣብሔር ከም ዝሰምዖ። ኣሜን። ኣብ ምድርና እቲ ኩሉ ዝለመናዮ ተመነናዮ እግዚኣብሔር ከም ዝገብሮ። ሃሌሉያ። ዝሰምዕ ኣምላኽ እዩ ዘለና። ሃሌሉያ። ኩላህና ብዛዕባ ማሕበር ኣምላኽ ድማ እግዚኣብሔር ንሱ ዝቐብኦም ክትንስኡ፣ ኣብ ስቴጅ ዝድይቡሲ፣ ኣምላኽ ዝቐብኦም እሱ እዩ ለውጢ ዘምጽእ ኣብ ህይወትና። ኣሜን። ዘይተጸዋዕና ተሊና ድማ ኣብቲ ኮይንና ንምሃር። የሱስ ጎይታ እዩ። ኣሜን። እግዚኣብሔር ዝቐብኦም ምእንቲ ክትንስኡ ከዓ ክንጽሊ ኢና። ጎይታ ይባረክ። ኩላህና እስኪ ኣብ ናይ ጸሎት መንፈስ ንኹን። ሃሌሉያ። መዛሙራን ዋላ ናብዚ ክትመጹ ትኽእሉ ኢኹም። ሃሌሉያ። እስኪ ንባርኮ ንጎይታ። ንዕብየካ ኣለና መንፈስ ቅዱስ። ንባርኸካ ኣለና ጎይታ። ሃሌሉያ። ተዛርቦ ኣምላክ ከም ዝሰምዕ ሎሚ ረፍዲ ተማሂርና ኣለና። ዝሰምዕ ኣምላኽ ኢና ነምልኽ። እዝኒ ዝፈጠረ ኣይሰምዕን ዶ? ኦ እግዚኣብሔር ኣቦየ ብክርስቶስ ኢየሱስ ጸሎትና ዘይነዓቅ፣ ጸጋኻ ድማ ዘይረሓቅካልና ኣምላኽ፣ ቃል ኣፈይን ሓሳብ ልበይን ኣብ ቅድሜኻ ዘብህግ ኮይኑ ይረኸብ ቢሉ ባርያኻ። እግዚኣብሔር ኣቦ ብጌታ ብኢየሱስ ክርስቶስ ስም ነቲ ዓቢ ስምካ ንባርኾ ኣለና። እግዚኣብሔር ተሰሚዕና ምዃንና ተረዲና እግዚኣብሔር ነመስግነካ ኣለና። ኩነታት ምድርና ከም ዘለዎ ከሎ ከም ትቕይሮ ኣሚንና ነመስግነካ ኣለና። እግዚኣብሔር ኣቦየ ዝምለስ ስለ ትመልስ እግዚኣብሔር ኣቦየ ኣሚንና ነመስግነካ ኣለና። ሃሌሉያ። ኦሎሞ ሸፐየ ለገስ። ጎይታ የሱስ ይባረክ። ኩላህና ተፈትሒና ብቋንቋታት ክንጽሊ እንድሕር ደኣ ደልዩ ንጸሊ። እዚ ናይ ፔንቴኮስታል ቸርች እዩ ኣሕዋተይ። ኣሜን። ተፈቲሕኻ ንክርስቶስ እንታይ ትገብረሉ? ትጽልየሉ። ሃይማኖት ናይ ሃይማኖት ቦታ ኣይኮነን፣ እዚ ናይ እምነት ቦታ። ህላውነት መንፈስ ቅዱስ፣ ምንቅስቃስ መንፈስ ቅዱስ ዘለዎ። ሃሌሉያ። ክብርኻ፣ ክብርኻ እግዚኣብሔር ኣቦይ፣ ሃሌሉያ፣ ይገለጽ ብምልኣት። ብዘይ ምክልካል እግዚኣብሔር ኣቦይ ክብርኻ ይገለጽ ኣብ ስፍራ እዚ። ኦ ሃሌሉያ፣ ክብርኻ ይገለጽ፣ ናትካ ክብሪ ይገለጽ። ንስኻ ከቢርካ፣ ንስኻ ድማ ዓቢኻ ክትረአ እግዚኣብሔር ኣቦ። ሃሌሉያ፣ ሃሌሉያ። ፍትሕትሕ ኢልኩም ጸልዩ ኣሕዋት። ሃሌሉያ፣ ሃሌሉያ። ሃሌሉያ። ኣሜን፣ ኣሜን። ኣሜን። ሃሌሉያ፣ ሃሌሉያ። ኣብ መንፈስ ንቱ። ሃሌሉያ። ነዕብየካ ኣለና የሱስ። ሃሌሉያ። ነዕብየካ ኣለና መንፈስ ቅዱስ። እንዳባረኽናዮ ንጎይታ። ህላውነት መንፈስ ቅዱስ ብምልኣት ሎመዓልቲ ተተንኪፍና ክንወፅእ ምእንቲ እግዚኣብሔር ክትንክፈን። ተባረኽ ኢየሱስ። መገደለቦሽ ለበየለገሲ ከንትሪ ለቦሽ። ንኸንቱ ድለይኒ ዘይበለ እግዚኣብሔር፣ ንኸንቱ ድለይኒ ዘይበለ እግዚኣብሔር። ሃሌሉያ። ኦ እግዚኣብሔር ኣቦይ ንባርኸካ ኣለና። እስኪ ንባርኩ ኣሕዋተይ፣ ኣንደበትኩም እስኪ ቃል ይውፅእ። ንዕብየካ ኣለና እግዚኣብሔር፣ ንባርኸካ ኣለና እግዚኣብሔር። ጸሎትና ስለ ዝሰማዕኻዮ እግዚኣብሔር፣ ኣብታ ምድሪ ለውጢ ስለ ትገብር እግዚኣብሔር፣ ዘደንቕ ነገር ስለ ትገብር እግዚኣብሔር፣ ኣፍና ስለ ተትሕዘና ነመስግነካ ኣለና እግዚኣብሔር። ሃሌሉያ። ወላማ ፓሮ ለቦሽ ለበየለገ ገንደሩ ለቦሽ ለበየለጋ ሩጋላባራባያላጋንዲናረጋላቦሽ ለበየለገ ሰከንተሩ ለቦሽ ለበየለጋ ፓፓራላቦሽ። ካብ ልበይ ፈትወካ እየ። እስኪ መዘምራን እንዳሓጎስኩምኒ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ኣፍቅረካ እየ ካብ ልበይ፣ እፈትወካ እየ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ናና ኣእዳውና ልዒልና እስኪ ናይ ልብና። ኣይደልን ካልእ እንታይ ክዓብሰለይ። ኩሉ ሓላፊ ኣሕዋተይ፣ ኩሉ ሓላፊ። ንስኻ ግን የሱሰይ ኩሉ ትኾነለይ። የፍቅረካ እየ በልዎ። የፍቅረካ እየ ካብ ልበይ፣ እፈትወካ እየ። ሃሌሉያ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ናይ መጨረሻ ወይ። ኣፍቅረካ እየ ካብ ልበይ፣ እፈትወካ እየ። ኣይደልን ካልእ እንታይ ክዓብሰለይ፣ ንስኻ ግን የሱሰይ ኩሉ ትኾነለይ። ሃሌሉያ። ኩላህና ኣእዳውና ክነልዕል ኢና። ኩላህና ኣእዳውና ነልዕል። ሃሌሉያ። ክንቃወም ኢና። ኣብ ኣየራት ኮይኑ ንህይወትና ይኹን ንሓዳርና ወይ ንማሕበርና ዝቃወም፣ ንምድርና ዝቃወም መንፈስ ክንቃወሞ ኢና። ቃል እግዚኣብሔር ክዛረብ ከሎ ከምዚ ይብል፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ። ኣብ ልዕሊ ተመንን ዕንቅርቢትን ኣብ ልዕሊ ኩሉ ሓይሊ ጸላኢ ስልጣን ሂበኩም፣ ዝጎዳእኩም ድማ የልቦን ተባሂሉ ከም ተጻሕፈ። እስኪ ኩላህና ኣእዳውና ክነልዕል ኢና። ኣብ ልዕሌና ንዝለዓል ዘበለ ንምፍራስ ስልጣን ተዋሂብና ኢና ኣሕዋተይ። ዝቃወመኩም የለን ተባሂሉ ከም ተጻሓፈ ጌታ በኢየሱስ ክርስቶስ ስም ንጽሊ ኣለና። ስምካ ጸዊዑ ዝሓፈረ የለን፣ ስምካ ጸዊዑ ድማ ተዋርደ የለን። እግዚኣብሔር ኣቦ ብክርስቶስ ኢየሱስ፣ እግዚኣብሔር ኣቦዬ ኣብ ልዕሊ ኣየራት ኮይኑ ዝቃወም ናይ ጸልማት ጉልበት ኣብ ልዕሊ ህይወትና ድዩ፣ ኣብ ልዕሊ ሓዳርና፣ ኣብ ልዕሊ ደቅና፣ ኣብ ልዕሊ ህፃናትና ዝለዓል ዘበለ ኩሉ ሓይሊ ጸልማት እግዚኣብሔር ኣቦ ብክርስቶስ ኢየሱስ ሎሚ ክትወግኦ ንጽሊ ኣለና። መንፈስካ ሰማያት ተጽሪ፣ ኢድካ ድማ ነቲ በራሪ ገበል ወጋእቶ ተባሂሉ ተጻሒፉ እዩ እሞ ብጌታ በኢየሱስ ክርስቶስ ስም ንቃወም ኣለና። ወዲ ኣምላኽ ድማ ስራሕ ዲያብሎስ ከፍርስ ነዚ እዩ እተገልጸ ተባሂሉ ከም ተጻሓፈ ብክርስቶስ ኢየሱስ ንዋግኦ ኣለና። ብጌታ በኢየሱስ ክርስቶስ ስም ኣብ ልዕሊ ቅዱሳን ኣብ ልዕሊ ማሕበር ኣምላኽ ዝለዓል ዘበለ ኩሉ ሓይሊ ጸልማት፣ ሸውሃት ዝዓጹ ዘበለ፣ ናይ ጸሎት ሓይሊ ዝኽልክል ዘበለ ኩሉ ጉልበት ናይ ጸልማት እግዚኣብሔር ኣቦ ንወግኦ ኣለና። በዚ ረፍዲ እዚ እግዚኣብሔር ኣብ ህዝብናን ኣብ ልዕሊ ምድርናን ኣብ ኣየራት ዝሰልጠነ ናይ ጸልማት ጉልበት ብሃይማኖት ገይሩ ዝዋጋእ፣ ብተፈላለየ በዓላት፣ ብተፈላለየ ጣዖታት ገይሩ ዝዋጋእ ናይ ጸልማት ጉልበት ንወግኦ ኣለና። ብክርስቶስ ኢየሱስ ምድሪ ኣየራት ህዝብና እግዚኣብሔር ነጽሪ ኣለና። ብጌታ በኢየሱስ ክርስቶስ ስም ንጽሊ ኣለና። ንሰይጣን ተቃወምዎ፣ ንሱ ድማ ካባኻትኩም ክርሕቕ እዩ ተባሂሉ ከም ተጻሕፈ ብክርስቶስ ኢየሱስ ንቃወም ኣለና። ብጌታ በኢየሱስ ክርስቶስ ስም ንቃወም ኣለና። ብጌታ በኢየሱስ ክርስቶስ ስም ንማሕበር ኣምላኽ ዝዋጋእ ዘበለ ሓይሊ ናይ ጸረ ክርስቶስ መንፈስ ብጌታ በኢየሱስ ክርስቶስ ስም ይወጋእ ንብል ኣለና። ኣንታ ያዕቆብ ማሕደርካ፣ ኣንታ እስራኤል ድማ መቕደስካ ክንደይ ጽብቕ እዩ ተባሂሉ ከም ተጻሕፈ፣ ኣምላክ ከይሕሱ ሰብ ኣይኮነን ተጻሒፉ እዩ እሞ ንቃወሞ ኣለና ብክርስቶስ ኢየሱስ። ብቓልካ ንቃወሞ ኣለና ብክርስቶስ ኢየሱስ። ኣብ ልዕሊ ኣገልገልቲ ዝተላዕለ መንፈስ፣ ኣብ ልዕሊ ቅዱሳን ዝተላዕለ መንፈስ፣ ኣብ ልዕሊ ማሕበር ኣምላኽ ዝተላዕለ ናይ ጸልማት ጉልበት ብጌታ በኢየሱስ ክርስቶስ ስም ንወግኦ ኣለና። ምርኮ ዝማረኸ፣ ናይ ጸሎት ምርኮ ዝማረኸ በኢየሱስ ክርስቶስ ስም ንወግኦ ኣለና። ሕጂ ምፍታሕ ይኹን ኣብ ነፍሲ ወከፍ። ማእሰርቲ ይፈታሕ በኢየሱስ ክርስቶስ ስም። ብክርስቶስ ኢየሱስ ግዜ ዝበልዕ ዘበለ ናይ ጸልማት ጉልበት፣ በላዒ ናይ ግዜ ዝኾነ ናይ ኣጋንንቲ ሓይሊ ነፍርሶ ኣለና። ኣብ ቃል ኣምላኽን ኣብ ጸሎትን ግዜና ከይንሕልፍ፣ ኣብ ካልእ ክሕልፍ ዝመጽእ ናይ ጸልማት ሓይሊ ሰበር፣ በጌታ በኢየሱስ ክርስቶስ ስም ይሰበር። ንሓዳር ዝቃወም ዘበለ ሓይሊ ይሰበር። መልሱ፣ መልሱ። ኣብ ልዕሊ ህፃናትና ዝተለዓለ መንፈስ ይሰበር። በጌታ በኢየሱስ ክርስቶስ ስም ይሰበር። ኣብ ልዕሊ ህዝብና ዝተለዓለ መንፈስ ይሰበር። በጌታ በኢየሱስ ክርስቶስ ስም ይሰበር፣ ይሰበር፣ ይሰበር። በክርስቶስ ኢየሱስ ይሰበር፣ ይሰበር። የእዳውና ነልዕል ከም ሙሴ። ሙሴ የእዳዉ ከልዕል ከሎ እስራኤል ይስዕር ከም ዝነበረ፣ ንሕና ድማ ብክርስቶስ ኢየሱስ ክንስዕር ስልጣን ተዋሂብና እዩ። እቲ ብክርስቶስ ኢየሱስ ገይሩ ናብ ዓወት ዝመርሓኩም ኣምላኽ ስብሓት ይኹኖ ተባሂሉ ተጻሒፉ እዩ። ብክርስቶስ ኢየሱስ ንቃወም ኣለና። በጌታ በኢየሱስ ክርስቶስ ነዛ ማሕበር ዝቃወም ሓይሊ ሰብር ኣለኹ። ንመንእሰያት ዝቃወም ሓይሊ ይሰበር። ኣብ ልዕሊ መንእሰያት ዝሰልጠነ ናይ ኣጋንንቲ ሓይሊ ይሰበር። ኣብ ልዕሊ ደቅና ዝተለዓለ ናይ ኣጋንንቲ ሓይሊ ይሰበር። ናይ ዓለማውነት መንፈስ ይነቐል። ብክርስቶስ ኢየሱስ ይነቐል። በጌታ በኢየሱስ ክርስቶስ ስም ይነቐል። ናይ ዓለማውነት ኣተሓሳስባ፣ ትምኒት እዛ ዓለም እዚኣ ብክርስቶስ ይገምጠል እብል ኣለኹ። በኢየሱስ ካብ ነፍሲ ወከፍ ቤት ይነቐል እብል ኣለኹ። ቤት ኣምላኽ ገዲፍካ፣ ጸሎት ገዲፍካ ኣብ ካልእ ዝወስድ ናይ ኣጋንንቲ ሓይሊ ይሰብሮ ኣለኹ። ብክርስቶስ ኢየሱስ ሸውሃት ይከፈት። ሎሚ ምሸት፣ ሎሚ ረፍዲ ሸውሃት ይከፈት። ናብ ቤት ኣምላኽ ንምምጻእ ሸውሃት ይከፈት። ንምጽላይ ሸውሃት ይከፈት። ቃል ኣምላኽ ንምንባብ ሸውሃት ይከፈት። ንምምስካር ሸውሃት ይከፈት። ሕጂ ይከፈት። ኣብ ነፍሲ ወከፍ ከብዲ ይከፈት። ቅናት ናይ ፈናስ ይግባእ። በኢየሱስ ክርስቶስ ስም ይእቶ ይብል ኣለኹ። ቅቡኣት ይተንስኡ። ኣብ ልዕሊ ቅቡኣት ዝለዓል ዘበለ ሓይሊ ንሰብሮ ኣለና። በናዝሬቱ በኢየሱስ ክርስቶስ ስም ይሰበር፣ ይሰበር፣ ይሰበር በልዎ። ክስበር ኢኻ። ኢየሱስ ጎይታ እዩ። ኣመንኩ፣ ስለዚ ድማ ተዛረብኩ። ኣሜን። ኣመንኩ፣ ስለዚ እየ ድማ ዝዛረብ ዘለኹ ተባሂሉ ተጻሒፉ እዩ። ኣሚንና ንዛረብ ኣለና። ምኽሪ ጸልማት ብክርስቶስ ኢየሱስ ንብትኖ ኣለና። እዛ ከተማ እዚኣ ንዓና ሂብና እግዚኣብሔር። ብክርስቶስ ናይ ሃይማኖት መንፈስ ንግምጥሎ ኣለና። ንህዝብና ዝኣሰረ ናይ ጣዖት መንፈስ ንግምጠሉ ኣለና። ብሽም ቅዱሳን፣ ብሽም ማርያም እናበለ ዝቃወም ናይ ጸልማት ሓይሊ ንግምጠሉ ኣለና። ናይ ንግስቲ ጠፈር መንፈስ ንግምጠሉ ኣለና። ህዝብና ንክርስቶስ ክግዛእ እዩ። ህዝብና ንክርስቶስ ክግዛእ እዩ። ሃሌሉያ። ካብዚ እውን ዝበልጽ እናበልኩም ዘምሩ። ጎይታ ይባረክ። ክንዝምር ኢና እሞ ክንውዲ ኢና በዚኣ። ካብዚ እውን ዝበልጽ እግዚኣብሔር ከምጽእ ይባና። ኣሜን። እስኪ ብሩኻት ዘመርቲ፣ ሃሌሉያ። ኢየሱስ ጎይታ እዩ። እግዚኣብሔር ዝበልጽ ክገብር እዩ። ኣብ ህይወተይ ዝበልጽ ክገብር እዩ። ኣብ ህይወትኩም ዝበለጸ ክገብር እዩ። ከሳግረና እዩ እግዚኣብሔር። ኣሜን። ሃሌሉያ። ምስ መዛምራን ኮይንና እዚኣ ክንዝምር ኢና። ሽዑ ንፓስተር ክቦ እየ። ሃሌሉያ። ፍትሕ ኢልና ንዘምሮ ንዘምር። እንታይ እንዳሓሰብኩም? ኣደባባይ ናይ ኣስመራ እንዳሓሰብኩም፣ ስታድየም እንዳሓሰብኩም፣ ኣብ ኮምሻቶ ቲሸርት ጌርና፣ ናይ ወንጌል ቲሸርት ጌርና ወክ እንዳገበርና እንዳሓሰብኩም፣ ኣብ ካፍቴርያ ናይ ኣስመራ መሊእናዮ ለሚናዮ እንዳሓሰብኩም፣ ኣሜን ኣሜን። ኣብ በረኽቲ፣ ኣብ ቋላ ይኹን ኣብ ደጋ ወንጌል ተሰቢኹ፣ እዛ ባንዴራ እዚኣ ንወንጌል ተገዚኣ እናሓሰብኩም፣ ህዝብና ዓበይቲ ንኣሽቱ ስየ ሒዞም ንጎይታ እናመስገኑ፣ ብስም ኣምላኽ ዝመጽእ ብሩኽ እዩ እናበሉ፣ ኣሜን እናሓሰብና ክንዝምሮ ኢና። ጎይታ ይባረክ። ኣሜን። እልል። እልል። እናጣቃዕና እልል እናበልና ፍትሕ ኢልና ፍትሕ ትበሉ። ኣሜን። ኣብዚ እውን ዝበልጽ ናይ ኣምላኽ ሓይሊ ክግለጽ፣ ክንርኢ ኢና ገና ናይ ክብሪ ደመና፣ ምድርና ክትመልእ ብመዝሙር ምስጋና። ካብዚ እውን እንዳሸብሸብኩም ዝበልጽ ናይ ኣምላኽ ሓይሊ ክግለጽ፣ ክንርኢ ኢና ገና ናይ ክብሪ ደመና፣ ምድርና ክትመልእ ብመዝሙር ምስጋና። ካብዚ እውን ዝበልጽ ናይ ኣምላኽ ሓይሊ ክግለጽ፣ ክንርኢ ኢና ገና ናይ ክብሪ ደመና፣ ምድርና ክትመልእ ብመዝሙር ምስጋና። ዝተሓጎሰ ዘሎ ይዘምር እዩ ድብል ዝለሉታ ኣታታታ። ካብዚ እውን ዝበልጽ ናይ ኣምላኽ ሓይሊ ክግለጽ፣ ክንርኢ ኢና ገና ናይ ክብሪ ደመና፣ ምድርና ክትመልእ ብመዝሙር ምስጋና። ካብዚ እውን ዝበልጽ ናይ ኣምላኽ ሓይሊ ክግለጽ፣ ክንርኢ ኢና ገና ናይ ክብሪ ደመና፣ ምድርና ክትመልእ ብመዝሙር ምስጋና። ሓይሊ፣ ሓይሊ ወይ! ሓይሊ፣ ሓይሊ፣ ሓይሊ መንፈስ ቅዱስ ኣይተለወጠን እዩ፣ ኣባኻ ምስ መጽ ኣይተለወጠን። ኣይተለወጠን እዩ። ሓይሊ፣ ሓይሊ፣ ሓይሊ መንፈስ ቅዱስ ሎሚ እውን ይሰርሕ እዩ። ሓይሊ በልዎ። ሓይሊ፣ ሓይሊ፣ ሓይሊ መንፈስ ቅዱስ ኣይተለወጠን እዩ፣ እወ። ኣይተለወጠን እዩ። ሓይሊ፣ ሓይሊ፣ ሓይሊ መንፈስ ቅዱስ ሎሚ እውን ይሰርሕ እዩ። ካብዚ እውን፣ ካብዚ እውን ዝበልጽ ናይ ኣምላኽ ሓይሊ ክግለጽ፣ ምዉታት ክትንስኡ ከለዉ ክንርኢ ኢና ገና። ምዉታት ክትንስኡ ከለዉ ክንርኢ ኢና። ዕዉር ክበርህ ከሎ ክንርኢ ኢና። ኣሜን። ክኸውን እዩ። ምስጋና። ኣብዚ እውን ዝበልጽ ናይ ኣምላኽ ሓይሊ ክግለጽ፣ ክንርኢ ኢና ገና ናይ ክብሪ ደመና፣ ምድርና ክትመልእ ብመዝሙር ምስጋና። በኣምሓርኛ፣ በኣምሓርኛ። ከዚህም ንኣምሸት የሚበልጥ የጌታ ኃይል ሲገለጽ እናያለን ገና የክብሩ ደመና ምድር ስትሞላ። ሞላ ብጌታ ምስጋና። ካብዚ ወይ ካብዚ እውን ዝበልፅ ኣብ ኣደባባይና ክንዝምረሉ፣ ናይ ኣምላኽ ኣብ ችሻለይ ንዝመር። ክግለጽ ክንርኢ ኢና ገና ናይ ክብሪ ደመና ምድርና ክትመልእ ብመዝሙር ምስጋና። ተቐድዑ፣ ተቐድዑ፣ ኣዝማድ ማረክዎ። ካብዚ እውን ዝበልፅ ናይ ኣምላኽ ሓይሊ ክግለጽ ክንርኢ ኢና ገና ናይ ክብሪ ደመና ምድርና ክትመልእ ብመዝሙር ምስጋና። ከም ጳውሎስን ሲላስን ኩኑ። ካብዚ እውን ዝበልፅ ናይ ኣምላኽ ሓይሊ ክግለጽ ክንርኢ ኢና ገና ናይ ክብሪ ደመና ምድርና ክትመልእ ብመዝሙር ምስጋና። ኤቤኔዘር እግዚኣብሔር እርዳታ፣ አቤኔዘር ፈጥኖ ደርሶልናል። በፊታችን ያለው ብዙ ነገር ትላንት ያደረገው ለዛሬ እምነት ሆኖልናል። አቤኔዘር እግዚአብሔር እርዳታ፣ አቤኔዘር ፈጥኖ ደርሶልናል። በፊታችን ያለው ብዙ ነገር ትላንት ያደረገው ለዛሬ እምነት ሆኖልናል። ገና፣ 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 እግዚአብሔር ገና፣ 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 እግዚአብሔር ገና፣ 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 እግዚአብሔር ገና፣ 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 እግዚአብሔር ገና። ኣብ በረኽቲ ቦታ እንዝምረሉ ኢና። ገና፣ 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 እግዚአብሔር ኣብ በረኽቲ ቦታ እንዝምረሉ ኢና። ገና፣ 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 እግዚአብሔር ኣብ በረኽቲ ቦታ እንዝምረሉ ኢና። ገና፣ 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 እግዚአብሔር ገና፣ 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 እግዚአብሔር ገና፣ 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 እግዚአብሔር ገና። ሃሌሉያ፣ ሃሌሉያ፣ ሃሌሉያ። Thank you, Jesus. Thank you, Jesus. እልልታን ጣቕዒትን እስኪ ነዚ ጎይታ እዚ። ይግብኦ እዩ ንእግዚኣብሔር፣ ይግብኦ እዩ። ይግብኦ እዩ ነዚ ጎይታ ክብሪ። ብርግጽ ንሱ ጸሎት ሰሚዑ ዝመልስ ኣምላኽ እዩ። ጸሎት ሰሚዑ ዝምልስ ኣምላኽ እየ ዘምልኽ። ክብሪ ንኣምላኽ ይኹን። ቀደም ንኣሽቱ ኮይንና እንታይ ኢልና ንዝምር ነርና መስለኩም? ኣብዚ ናይ ጸሎት ሰሙን ከኣ ስመላለሰኒ፣ ብኡ ከኣ ንእግዚኣብሔር እባርኾ ነይረ። ዝምልስ ኣምላኽ ኣሎኒ፣ ዝምልስ ኣምላኽ ኣሎኒ፣ ዝምልስ ኣምላኽ ኣሎኒ ኣብ ሰማይ። ዝምልስ ኣምላኽ ኣሎኒ፣ ዝምልስ ኣምላኽ ኣሎኒ፣ ዝምልስ ኣምላኽ ኣሎኒ ኣብ ሰማይ። ኣሜን። ክብሪ ንኣምላኽ ይኹን። ግዜና ከይዱ ስለ ዘሎ ናብቲ ተሰሪዕልና ዘሎ ድራር ጎይታ ክንከይድ ኢና። እግዚኣብሔር ምሳና ኣሎ። ክብሪ ንኣምላኽ ይኹን። እቶም ዲያቆናት እናመርሑና ድራር ጎይታ ክንወስድ ኢና እሞ ድሕሪኡ ንእግዚኣብሔር ኣመስጊንና ንገዛና ክንከይድ ኢና። በዚ መንፈስ እዚ ኮይንና ኩላህና ሓደ ካብቲ ድራር ጎይታ እንወስደሉ ትርጉሙ ኩላህና ብጎይታ ሓደ ምዃንና፣ ካብ ሓንቲ እንጌራ በሊዕና ኢና፣ ካብ ሓንቲ ጽዋእ ሰቲና ኢና እሞ ንሕና ብጎይታ ሓደ ኢና። ሓንቲ ቤተ ክርስቲያን፣ ሓንቲ ማሕበር እያ ዘላቶ። ስለዚ ድራር ጎይታ ክንወስድ ከለና ካብቲ ናይ ጎይታ ንካፈል ስለ ዘለና ኩላትና ብጎይታ ሓደ ምዃንና እንምስክረሉ እዩ እሞ ብሓደ ልቢ ከም ዘለና እናሓሰብና ጎይታ ዝገበረልና እናዘከርና ስግኡን ደሙን ክንወስድ ኢና። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነፍሰይ ንስምካ ተዕብዮ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዴ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ነዚ እንድያታ ነፍሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ጾረይ ወሲድካዮ ኣብቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ ኣብቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ሳላኻ፣ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ የሱስ ሳላኻ፣ ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። እንዴት ያለ የፍቅር አምላክ ነህ! እንዴት ያለ የፍቅር አምላክ ነህ! እንዴት ያለ የፍቅር አምላክ ነህ! ኦ ጌታ፣ አይምሮ በላይ ነህ። እንዴት ያለ የፍቅር አምላክ ነህ! እንዴት ያለ የፍቅር አምላክ ነህ! እንዴት ያለ የፍቅር አምላክ ነህ! ኦ ጌታ፣ አይምሮ በላይ ነህ። አትገመትም፣ ከአይምሮ በላይ ነህ። አትገመትም፣ ከአይምሮ በላይ ነህ። አትገመትም፣ ከአይምሮ በላይ ነህ። ኦ ጌታ፣ የፍቅር አምላክ ነህ። ኦ ጌታ፣ የፍቅር አምላክ ነህ። ክብሪ ንኣምላኽ። ኣነ ካብ ጐይታ ተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ፣ ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላህና ብሕብረት እቲ ሕብስቲ ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብእትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ኩላህና ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ መዓልቲ እዚ ዝጸለናዮ ጸሎት ሰሚዕካ ከም እትምልስ ተዛሪብካና ኣለኻ እሞ፣ ኣንታ ጸሎት ሰሚዕካ እትምልስ ኣምላኽ፣ ክብሪ ኩሉ ንኣኻ ይኹን። እሞ እግዚኣብሔር ኣምላኽና፣ ስለቲ እተኸፍለልና መስዋእቲ ድማ ነመስግን ኣሎና። ካብ ሓጢኣትን ካብ ሞትን ካብ ኩነኔን ካብ ፍርድን ምእንቲ ክንወጽእ ኢልካስ፣ ነቲ ትፈትዎ ሓደ ወድኻ ብመስዋእቲ ሂብካ፣ ዓመፃናን ኣበሳናን ተሰኪሙ ምእንቲ ሓጢኣትና ክሕረድ ክመውት፣ ደሙ ኸፍስስ፣ እሞ ድማ ንሕና ካብ ሓጢኣት ሓራ ወፂእና ጽድቂ ለቢስና ንኣኻ ክነገልግል፣ እዚ በረኸት እዚ በረኸት ሰማይ ካባኻ ስለ ዝኾነልና ክብሪ ንበካ ኣሎና። ኣንታ ምእንቲ ሓጢኣትና እተሓረድካ ገንሸል ኢየሱስ ክርስቶስ ወዲ ኣምላኽ፣ ክብርን ምስጋናን ክትወስድ ብቑዕ ኢኻ እሞ ክብሪ ንበካ። ስለ ምድሓንና ነመስግን። ካብ ሓጢኣት ስለ ዝተመሓርና ነመስግን። ናይ ዘለኣለም ህይወት ስለ ዝረኸብና ነመስግን። ካብ ድቕድቕ ጸልማት ወፂእና ኣብቲ ዘገርም ብርሃን ናትካ ስለ ዝኣተና ክብሪ ንበካ ኣሎና። ወእግዚኣብሔር ስለ ዝነበረና ኩሉ በዚ መዓልቲ እዚ ስለ ዝባረኽካና፣ ስለ ህላውነት ክብርኻን መንፈስካን እግዚኣብሔር ብቓልካ እውን ስለ ዝተዛረብካና ተመስገን። ሕጂ ድማ ጐይታ ወዲእና ካብዚ ንወፅእ ኣለና። መገድና ንኣኻ ንበካ። ካብ ክፉእ ሰውረና፣ ካብ ፈተና ድሕነና እግዚኣብሔር። መገድና ኩሉ መድምድ። ወእግዚኣብሔር ብሰላም ብድሓን ናብ ቤትና ምለሰና። ቤትና ቤት ሰላም፣ ቤት ሓጎስ፣ ቤት ሰሓቕ፣ ቤት ጸሎት፣ ቤት መዝሙር ግበረልና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ ኣሎና። ጸሎትና ዝሰማዕካ ኣምላኽ ተመስገን ብሽም ኢየሱስ። ኣሜን። ላና ዳውና ዘርጊሕና በረኸት ክንቅበል ኢና። እግዚኣብሔር ይባርኽኩም። ኣእዳውኩም ዘርጊሕኩም ተቐበሉ። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዕዓም ንሓድሕድኩም ሰላም ተባሃሉ። ሰላም ኪዱ።